ሰላም፣ ኣብ ናይ ሎም መደብና። ዳይ ሚሊ ሞተር በቃ ሚሊ ኸዓ ሕጂ ተረዲሕኒ፣ ሕጂ ርኢኻ ሚሊ፣ ሕጂ ከምዚ ትሓትሎም። ዳይ ሚሊ ኸ? ሕጂ ሚሊ ኸዓ ተረዳ፣ ሕጂ ተኣሲሩ ኣሎ ሕጂ ኢሎምኻ። ሕጂ 100 ካብ 100 ኸዓ ከም ተኣሰረ መን ይፈልጦ? መን ርእይዎ ሕጂ? ደቂ ኣንስትዮ ኣሕዋተይ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። እዚኦምን እዚኦምን ክንርኢ ኢና። ከማንዲኺ ከምታ ዝምነያ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እዮም፣ እዚኦም ነዚኦም እዮም፣ ድወደ እዚኦም እዮም። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ኣብቲ ጽቡቓት ዝኾና መደባትና ንኸድ። ሰናይ ምክትታል። ክንራኸብ ኢና እኮ። መዓስ ምዃና እየ ዘይፈልጣ እምበር፣ ክንራኸብ ምዃንና ኣይጠራጠርን እየ። ግዜ ጨካን ፈላሊና፣ ስደት ሕሱም ማዕዶ ንማዕዶ ገይሩና። ዓዲና ርሒቕና፣ ተፈላልዩ ዝነብር ሰብ ከኣ የለን። ክንተሓቋቖፍ ምዃንና ሓንቲ መዓልቲ ተጠራጢረ ኣይፈልጥን እየ። ናፍቖት ከቢድና ብጣዕሚ በርቲዒና። ግዜ እዩ። ግዜ ሕሱም ከም ደይንረአ ገይሩ ዓዲ ኣረሓሒቕና። ንግዜኡ ኸኣ እዩ እምበር፣ ተፈላልዩ ዝነብር ሰብ የለን። ምስቶም ንፈትዎም ነፍቅሮም ወለድናን ከባቢናን ክንራኸብ ምዃንና ሓንቲ መዓልቲ ኣይጠራጠርን እየ። ንመን ኢልዎ ፈጣሪ? ኣምላኽ እንታይ ይሰኣኖ? ማልያ። ከይረጋግጸኩም ርሓቑ ናለይ። እንታይ ሽግርካ? እንታይ ሽግርካ? እሞ ስምዕኒ፣ ካብ ኢደይ ናብ ኣፈይ እየ። ኣብ ሓዳር ክርምሰኪ እየ። ዓቕሚ የብለይን፣ ገንዘብ የብለይን። ንምንታይ ጓል ሰብ የበላሹ? መግቢ ከጉድል ኢለካ ዶ? እዎ፣ ንዓኺ ክቕልበክስ ኣይክእልን እየ። ዓቕሚ የብለይን። ምስ ግዝፍኩስ ንዓኺ ከነባብረክስ ኣይክእልን እየ። ኣታ ስማዕ፣ ሓዳር ተሓጋጊዝካ እዩ። ስረ ከዕጥቐካ እየ ምሽለካ? ኣታ እስኻስ ወደይ፣ ከመይ ከብድኻ ረጊጾም መዓንጣኻ ኣውጺኦም ተዝጉሕፉኻ ምሓሸ። ኢኮኖሚ የብለይን። ንሓዳር ዝኸውን ኢኮኖሚ የብለይን። ገንዘብ የብለይን። ስማዕኒ ሕጂ፣ ብዙሕ ዘረባ ኣይተብዝሕ። ብሓጺሩ ክነግረካ፣ ትምርዓወኒ ዲኻ ትምርዓወኒ ኢኻ? ከመይ ኢለ እሞ ክምርዓወኪ? ናይ ደገ ኣለኹ፣ ናይ ደገ ኣለኹ። ስቕ ኢለ መመጢኦም እዮም ዝምርዓዉ። ንሶም ሕሽኺ። ኣነ ዘለዉ እስኮምብሉ እየ፣ እስኮምብሉ እየ። እንታይ ክርምሰኪ፣ እንታይ ገበርኪ? ጽብቕቲ ጓል ሰብ። ትምርዓወኒ ኢኻ? እ? ኣይትምርዓወኒ ኢኻ። ኣብ ትምህርትኻ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እዎ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረቢ ኣለኺ? ብፍላይ መሓዙተይ እዋ። ክርኢ ከለዉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። ኔ በልየንስ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ከተእትዎ ኣለካ። ቀልጢፍና መርዓና ንግበር። ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ እዩ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋ፣ ሓዲኡ ምግባር እዩ ሕጂ። ወይ ተን ጫማ ምስዳደኒ ወይ ተን ኣእጋር ምስዳደኒ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ ናይ መን ስድራ ኸ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ትማሊ እዘን ትርእይወን ዘለኹም ደቂ ኣንስትዮ ንደቂ ተባዕትዮ ከመይ ኢልካ ስፖርት ትሰርሕ፣ ከመይ ኢልካ ቅልጽምካ ተትርር ትምህርቲ ክምህራ ውዒለን። ትማሊ ድማ ሓውና ንደቂ ኣንስትዮ ክምህር ውዒሉ። ከመይ ጌርካ ከም ትለብሶ፣ እንታይ እንታይ ጌርካ ከም ተእትዎ፣ ኩሉ ክነግረኩም እየ። ኩሉ ከርእየኩም እየ። ካብ ኩሉ እየ። ሓሙሽተ ዓይነት ቀመማት እየ እትየሎ። ሓሙሽተ፣ ሓሙሽተ ከርእየኩም እየ ብኣካል። እዘን ኣዋልድ ግደፋ። ስምዖ። ግደፋ። ናባኽን እያ፣ ናባኽን እያ። እዚ መባኹዕቲ መበሊ ኢልክን ኣይትግበራ። መባኹዕቲ ኢልክን ዝጨነወ ብሕዮ ነዚ ኣይትግበራሉ። ጨው ማይ ጌርክን በጽቢጽክን ጥራይ ክተብላ ኣለክን እምበር፣ ዝጨነወ ማይ መኽባዕ ኣኽቢዕክንሲ ከብዲ ሰብ ካይትነፍሓ ተጠንቀቓ። እንደገና ስምዓ። ኣወዳት እንጀራ ክትበልዑ ከለኹም እሺ። ዝምጠጥ እንጀራ ካይትበልዑ። ኦኬ። ዝምጠጥ እንጀራ ካይትበልዑ። እሺ። ከምዚኣ ጌርኩም ገዛኹም ሰንክቱ። እሺ። እንደገና ክትርእይዎ ኣለኩም። ከምዚኣ ጌርኩም ንድሕሪት ክትርእይዎ ኣለኩም። ኦኬ። ከምዚኣ በሲላ ተኾይና እንጀራ ትርእይዋ። ዘይበሰለ እንጀራ እንድሕር በሊዕካ ከብድኻ ስለ ትንፋሕ፣ በጃኹም ሓደራኹም እዚኣ ናብ ነሽነሽ ሸር በሉለይ። ናብ ነሽነሽ ሸር በሉለይ። ኣብፂሐልካ ኣለኹ ዝሓወይ። ኣብዚ መፂኹም ኣብፂሐልካ ኣለኹ። ገዛ ተምሃሩ። መጠረሻ ዓለም እያ። ኣነ ናብ ባይብለይ ናብ መፅሓፍ ቅዱሰይ ክምለስ እምበር በቃ ናብ ባይብለይ ክምለስ እምበር መጠረሻ ዓለም እያ። ቻው። ክትቋጻጸራ ዘይትኽእል ተኾንካ ጓል ኣንስተይቲ፣ ስነ ስርዓት ክተግብራ ዘይትኽእል ተኾንካ ጓል ኣንስተይቲ፣ ነጊረኩም እየ። ከምዚ ናይ ካናዳ ጸሊም ፌስታል ኣብ ኣፍ ደገ ኣጽኒሕኩም ባይ ባይ ኣበልዎን። ጓል ተኳይ ጓል ትመጽእ። እንታይ ጸገም ኣሎ? ወዲ እንዲኻ ንስኻ። እንታይ ዘሕፍረኩም? ንስኻን መልሓስካን፣ ንስኻን ኣዘራርባኻን። ኦኬ፣ ኣብዚ ትህልውኹም ናይ ዘረባ ክእለት ዘይብልኩም ድዩ? ናይ ጓል ከመይ ጌርካ ንጓል ሕተት፣ ከመይ ጌርካ ምስ ጓል ሮማንቲክ ቃላት ትጥቀም ዘይትፈልጡ ሰባት ኣለኹም ከዓ ባዕልና ክነፍልጠኩም ንኽእልና፣ ጸገም ዝበሃል የብሉን። ኣለኩም ከዓ ኣብ ዩቱብ። ሰብ ካብ ሰብ እዩ ዝመሃር። ካብ ሰብ ኢና ተማሂርና ኩላትና። ኣብ ዩቱብ ኣለኩም፣ ኣብ ዩቱብ ኬድኩም ኣንብቡ፣ ኣብኡ ስምዑ። ካብዚ ትውዕል ተገቲርካ ኣብዚ መዓኮር ጓል ኣንስተይቲ ክትርኢ ካብ ትውዕል ኣብኡ ኣንብብ። ከም ደስ ዝበለካ ናብ ጓል ትንቀሳቐስ። ከም ደስ ዝበለካ ጓል ኣንስተይቲ፣ ደስ ዝበለትካ ጓል ኣብ ኢድካ ትጭብጣ። ሎሚ ስለ ዘለካ ስለ ዘይኮነ ንስኻን መልሓስካን፣ ንስኻን ኣዘራርባኻን፣ ንስኻን መሸኒትካን እዩ። ገትሮ። ኣብኡ ሳፊሕኹም ኣብ ገዛ ቡናኹም እንዳሰተኹም ድኹም፣ ለጥ ኢልኩም እንዳደቀስኩም ድኹም፣ ጭቡጠኩም ክስትሞ ትገብሩ፣ ጭቡጠኩም ስረ ትገብሩ፣ እቲ መሸኒትኩም ክንዲ ጠልጠል ኢሉ ዝሓድር ኣብኡ ጨባቢጡ ሓድር። ከም ማስቲካ ንታሕቲ እንዳተሓየኸ፣ እንዳተሓየኸ ይጭበጥ። ህንጥሾ እንተበልካዮ ትወፅእ መሸኒትኩም ኢለን ከዓ ኣብዚ መፅአን ላገፀልኩም ሽዑ። እንታይ ኢና ክንገብረኩም? ክትድቅሱ ክስትሞ ትገብሩ፣ ጭብጠኩም ክስትሞ ትገብሩ፣ ክትወፁ ክስትሞ ትገብሩ፣ ክትዛወሩ ክስትሞ ትገብሩ። ንዖም ኣባ ስምዑን ኣባ ሓደ ሓደ ግዜ ፍትሕዎ እባ፣ ፍትሒ እባ በሉ ሓደ ሓደ መዓልቲ። ኣብ ገዛ መግቢ ክትበልዕ ክስትሞ፣ ስራሕ ክትከይድ ክስትሞ። ተፈታሕ፣ ትፈታሕ፣ ኣደኹም ትፈታሕ፣ ኣብ ኣደኹም ትሰምዑ። እቲ ዝሓለፈ መዋእል ኣብ ግዜ ኢትዮጵያ ዝነበረ፣ ንሕና ህዝቢ ኤርትራ ምስ ገዛኢቱ ኢትዮጵያ ዳግማይ ክሕወስ ይኽእል እዩ ኢሎም ዝሓስቡ ዜጋታት ናይዚ ሃገር ተለዉ፣ ደቂሶም ይሓልሙ ከም ዘለዉ ንገርዎም። ንዓና ሃይለ ስላሰን ደርግን ኣብ ልዕሌና ዝፈጸምዎ ግፍዒ ንርስዖ ከይመስሎም፣ እዞም ሓደ ክልተ ናይ ክስታይ ዝዛረቡ፣ ናይ ጎደቦ፣ I don't know፣ ናይ ጎረቤትና ናፍቆት ደሎ፣ መን እዩ እቲ ሰብ ብዘየገድስ፣ ኩሎም። ምኽንያቱ ደርጊ፣ እዚ እባ መን ኢኻ ትብሎ፣ ሃይለ ስላሰ ኣብ ሃዘሞ ዝፈጸሞ ግፍዒ፣ ኣዴታት ብሳንጃ ካብ ብልዕተን ክሳብ ኣብዚ ከብደን ብምቕዳድ፣ ንቆልዓ ካብ ማህፀን ኣውፂኡ ኣብ መሬት ዝጨፍለቐ ስርዓት፣ ንሕና ናብዛ ሃገር እዚ ዳግማይ ከምኡ ዝሓስብ ሰብ ተሎ ንህዝቢ ኤርትራ ዘይፈልጦ ጥራይ። ኣብ ዓዲ ኢብርሂሞ፣ ኣብ በዓል ዓዲ ኢብርሂሞ፣ ኣብ ባርካታት ዝነደደ ዓድታት፣ ዝሞታ ጥሪት፣ ኣብ ልዕሌና ዝወረደ ደብዳብ ነፈርቲ፣ ግፍዒ፣ እዚ ዘይፈልጥ ጥራሕ እዩ ብዓባይ ኢትዮጵያ ዝምሰጥ። ንሕና እንታይ ኣለና ምስ ኢትዮጵያ? እንታይ ኣለና ንሕና ምስ ኢትዮጵያ? ምስ ኢትዮጵያ ዘለና የብልና፣ ምስ ትግራይ የብልናን። ንሕና ኤርትራውያን ኢና። ኤርትራውያን ንኽንከውን ኢና ኸኣ መዋእል 30 ዓመት ከርቲትና። ኣብ ትሕቲ ዝኾነ ይኹን እዋን፣ ኣብ ትሕቲ ዝኾነ ይኹን ኩነታት ድማ ኤርትራ፣ ልኡላውነት ናይ ኤርትራ፣ ህዝቢ ኤርትራ የሕሊፉ ክህብ እዩ ኢልካ ምሕሳብ ማለት የዋህነት እዩ። ይትረፍ ሎሚ፣ of course ሎሚ እውን ጽንኩር ኩነታት ኣለና። ህዝቢ ኤርትራ ግን ብመግቢ፣ ብጣፍ ደሴ፣ ብገለመለታት ገለ ተዓሽዩ ኢትዮጵያዊ ክኸውን ይኽእል እዩ ኢሎም ዝሓስቡ ወገናት ናይዚ ሃገር ተለዉ ሓደ ክልተ፣ እዚኦም የእምሮኦም ዘይተስተኻኸለ ጥራሕ። ግፍዒ ሃዘሞ ግፍዒ ዓዲ ብርሂሞ፣ ግፍዒ ባርካ ዘይፈልጡ ሰባት እዮም። ስለዚ እዛ ዓገብ ትብል መጽሓፍ ኣንብብዋ። ታሪኽኩም ፍለጡ መንእሰያት ኤርትራ። ታሪኽካ እንተዘይፈሊጥካ ወላ ሓንቲ ክትዕቅብ ኣይትኽእልን ኢኻ። ናይ ዝተዛረብካ ኣይኮነን። ታሪኽካ ክትፈልጥ ኣለካ። ሲራኪ ደንጊካ ምሽ? እንታይ ኢልክኒ? ደንጊካ ምሽ? ኖ፣ ኖ፣ እታ ቅድሚኣ ዝነበረት እምበር። ሲራኪ ምባለይ ድዩ? ናይ ብሓቂ ካብ ልብኺ ድያ ወፂኣ? ያ። ትሪኦ ኣለኻ ዶ ዓርካ ዝገብር ዘሎ? ኸይዲ ኣነ። ዋ፣ ንሓሳብ ስቆሊ። እዋ፣ እንታይ ስጋብ ትገብር ክትጽበዮ? ሓሳብ ስምዕኒ፣ ሃዲና ንጽበዮም ድሕሪ ዝኾነ ንገብር። ሓሳብ ስቆሊ በጃኺ። ምስ ተራኸብና ኸኣ እኮ ክነግረካ ኢልክኒ ነይርኪ። ብጣዕሚ እየ ተረቢጸ ኣነ። ኣብ ቃል ዲኻ ትኣምን? መልሰይ ካብ ኩነታተይ ክትርድኦ ይትኽእል ኢኻ። ንዝያዳ መተኣማመኒ ዝኾነኒ ካብ ቃላትኪ ተዝሰምዖስ ብጣዕሚ ደስ ምበለኒ። ኣብ ደቂ ተባዕትዮ ፍሉይ ትምክሕቲ እዩ ነይሩኒ። ዝኾነ ወዲ ኣዳም ኣብ ፍቕሪ ከውድቐኒ ይክእልን እየ ዝብል ነይረ። ሕጂ ግን ሕጂ ሕጂ ደኣ እሞ ንገርኒ። ዓይንኻ ዓምቶ። ክፈቶ። እዛ ዕምበባ መግለጺ ፍትወትኪ ድያ? ሲራከይ ስዒርካኒ ኢኻ። ዝተረፈ ዕድመይ ብፍቕሪ ምሳኻ ሓንቂቐ ከሕልፎ እየ ዝደሊ። ቢንጎ! ንበል። እይ ተዓካት። ኣዝሚልካ ሽፍን ነቂ ክዳን ተጌርክስ ስኽፍክፍ ድዩ ዝብለኪ ኮይኑ? እይ እንታይ ከቢድካ? ከም ኬፈይ። ከም ኬፍኪ ስለ ዝኾንኩስ እኮ ሰለፍኪ ብኢድኪ ሒዝኪ ክትከዲ ቁሩብ ተሪፍኪ ኣሎ። ሰክት እስኪ። እዚ ንጎ ንጎ ትቀያይሪ ክዳውንትስ ብመልክዕ ገንዘብ ተትሕዝዮ ክንደይ ምኾነልኪ ኢለ እኮ እየ ዘተሓሳስበኒ። ኡሽ። ዓካት ሓወይ፣ እንካባ ተቐቢልካ ገዲፋታ ወፂኣ ኣላ በሎ። ኣቲ ሚልካ ንጎ ምድሪ ሶፍቲ ከይሸጥና ሓሶት ከተሽጥና። ኣታ ረብሽኒ እንድዩ፣ ኣፍቂረኪ ዶ ወላ ፈትየኪ እናበለ ረብሽኒ በጃኻ እንካ። ናብ ክንደይ እሞ ክትምቀሊ ኢኺ? እምበር ዝከኣለኪ ደኣ ትገብሪ ኣለኺ እኳ። ብዓቕምኺስ ትሽፍንዮም ኣለኺ። ኣታ እንካ ጥራይ ኮፍ በል። ሄሎ፣ ሚልካ ወፂኣ ኣላ ሓወይ። ጎረቤታ እንድየ ግን ዳርጋ ኣሕዋት ኢና። ተን ዝለቃሕኩ ገንዘብ ኣብ ክልተ መዓልቲ ተዘይመሊስክየን እግርኺ ሸዋሕ ከብለኪ ኢልኪ ክብላ። ክብላ እየ ደሓን። ደዊልካ ከኣ ዘክረኒ ከይርስዖ። ክንደይ ዲኻ ለቂሕካ? እ? 10,000። ኣቲ ሚልካ ክንዱ ተለቂሕሉ? ኣቱ! በቃ ደሓን ከምኡ ክብላ እየ። ዘይረኣኻ ይፍጠረልካ እምበር ትመልሰልካ ኣይመስለንን። ኩሎም ጎረባብቲ ዘይእውዳ የለን። ኣነስ ክትቀብጻ እየ ዘማኽረካ። ዝተባሃልካዮ ዘይትገብር። ኣቲ ሚልካ ሓጢኣት እኮ እዩ። በኺኺ ለሚንኪ ዝወሰድክሉ ገንዘብሲ ኣብኪኺ ተለሚንኪ ክትመልስሉ ክትጭክኒ? ሕሙም ካበይ ክመልሰሉ ደሊኻ? እንድዒ ካበይ ክትመልስሉ ኢልኪ ተቐቢልክዮ? ኣብቲ ፈለማ ስቕ ኢልና ፍቕሪ ገለ ጀሚርና ነይርና። ሓጊዝኒ እዩ። ናትኪ ፍቕሪ ኣይኮነን ሚልካ። መዓልቲ መዓልቲ ዶ ትሕድሶ ኢኻ ፍቕርኪ? ምስ ተኽለ ከም ዝጀመርና ምስ ፈለጠ እዩ ሕጂ ገንዘበይ ይምለስለይ ዝብለኒ ዘሎ። ሓቁ፣ ንስኺ ልብኺ መሊስኪ፣ ንሱ ኸኣ ንብረቱ መልስ። ኣታ ስቕ እስከ በል፣ ኣነ እንታይ ክገብር እየ? ኣታ እዚ ሓደ ዓሻ እዩ። ኩላ እታ ዝበላ ክገብራ እዩ። እግረይ ክሰብረኒ እዩ። እሱ ደኣ ደሓን፣ ወላ ኣነ ኣፍኩስ ኣቢለ ምሰበርኩኺ፣ ተቐዲምኪ ኢኻ ምበልክዮ። ያ። ኣምላኽሲ ሂቡ በቃ ሂብኪ፣ ዕድለኛ ኢኺ። ብጣዕሚ ኣምላኽ ሂብኪ። መርዓና እዩ ዘምጻእኹ ንዓኺ። ከምታ ተማዓንዱ ቁልዓ ይብለክን። ገጃፍ ንዓኮር ኣይፈቱን ኣነ። እሞ፣ እንታይ ገበ? ገጃፍ ንዓኮር ከረዳእኪ ናይጀርያ ዝለመደት እያ። ብናተይ፣ ገጃፍ ንዓኮር ዝበሃል ኣይተድልየኒ ኣነ። ቀጣን። ክንድዛ በቃ፣ ክንድዛ ሰለፈይ ትኸውን ንዓኮራ። ወላ ንዓኮራ ይሃልዋ። ሶፍቲ፣ ወላ ሶፍቲ ትኹን። ቀጣን ጓል ትፈቱ ኣነ። እሞ፣ እዘን ገጀፍቲ ንዓኮረን ከፊኽናና ኣለኽን ኣብዚ ሕጂ ግዜ። እዘን ገጀፍቲ ንዓኮረን በቃ ከፊኽናና ኣለኽን። ዘይበሰለ መግቢ ክትበልዓ ወላ ሓደ ነገር በቃ ንዓኮርክን ጎጊ ጅፉ ማሸን ለሚትክን እንታይ ክንገብረክን? ዕድለይ እዚ ወዲ ብጣዕሚ በቃ ኣብ ሽግር እዩ ነይሩ እያ። ዓቢ ሕማም እዩ ከይድሉ። እዚ ወዲ ብጣዕሚ ብልቢ የጥለቃ ኣሎ። ጭንቀት ነይርዎ እዩ ንባዕሉ እያ። ኳዓ ቆዳትሉ። እሞ ራእየ ክብረተይ፣ እንኳዕ ከማን ኣይወለደት ኣይበለት ከረዳእካ። ዓለም ሙሉእ ከ ፈሊጥዋ እዩ። ነብሳ ኣዋሪዳ፣ ስድራ ኣሕሲራ፣ ቤተሰብ ኣሕሲራ፣ ዓሌታ ኣሕሲራ፣ እዚኣ መን ኣየናይ ሓበሻ ይቐርባ ሕጂ? ኣየናይ ሓበሻ ምስዚኣ ክነብር ክኸይድ? እቲ ናጃራ ኸኒ ክቕጽል ምሳ? ትፈቦለይ ንዓይ። ክልተ መዓልቲ ገብርን ካብ ሕጂ ራእይዎ። ክልተ መዓልቲ እቲ ናጀራ ገብርን። ፋኪ ክብላ። ኪድ የለ እምበር ክብላ። ወዲእኻ። ወዲእኻ ኣለኻ። ኪድ ባዕልኻ ትፈልጣ ክብላ። ኣብ ዝሓፀረ ግዜ። ኢናፍ። ዝኾነ ሰብ ሽዑ ክገብራ እዩ። በቃ። ዘኽብራ ሰብ የለን። ዝኾነ ሓበሻ ገብራ እዩ፣ ኦሮማ ገብራ እዩ፣ ገላ ገብራ እዩ። በቃ ንሃቦም ኣይንኽላዮም። ወዲኣ ኣላ። ነብሳ ኣባላሽ ኣላ። ኣብ ኩሉ ግዜ። ንሃቦም ኣይንኽላዮም። ኣብኡ ትገፊዓ በቃ ማህፀና ህልም ግብል እዩ። ክትወልድ ኣይትኽእል፣ ገላ ኣይትኽእል። በቃ ቦጌራ ክትፅለላ፣ ክትዓቢዳ፣ ክትጓሓፍ እያ። በቃ ከምዚኣ ገርኩም ናብ ሜዳ ውርድወን። ከምዛ ናይ ዝወዲ ገርኩም ዝኾነ ነገር ከረዳእካ፣ ከምዛ ናይ ዝወዲ ገርኩም ሜዳ ተውፅወን። መጀመርታ እኮ ኣብ ፍቕሪ ከለኻ ኩሉ ኣይረኣየካን እዩ። እቲ ቀጢን ከም ሓፊስ፣ እቲ ሕማቕ ጠባይ ከም ጽቡቕ፣ ኩሉ ኢኻ ትሽፍኖ ፍቕሪ ስለ ዘሎ እዩ። ፍቕሪ ድማኒ ከም ቆልዓ ምክንኻን ይደሊ። ፍቕሪ ከም ተኽሊ ምክንኻን ይደሊ። ተዳዲትኻ ናኺንካ ክሓርር እዩ። እቲ ቆልዓ ኸ ክጉዳእ እዩ። ስለዚ እንተ ደኣ እቲ ፍቕሪ ተወዲኡ ምልክቱ እንታይ ድዩ? ጌጋ ተናዲ። ከምዚ ማለት እኮ እዩ። ትቐደም ትሽፍኖ ነበርካ። ከምዚ እንተኾነ ኸ ምጽዋር ጠፍእ፣ ጣዕሳ ክፋለጥ በርን መውፅእ ትደሊ፣ መህደሚ ትደሊ፣ ናይ ሴክስ፣ ናይ ግብረ ስጋ ሸውሃት ትጠፍእ፣ ምትሕቑቓፍ ይቕንስ፣ ምትሕግጋዝ፣ እቲ ሰሓቅ ከም ቀደም ዘይጠቅም ዘስሓቀካ ዝነበረ ሙሉእ ለይቲ ኸተዕልል ክትስሕቕ ትሓድር ዝነበርካ፣ እቲ ዕላል ጠፍኣካ፣ ምስ ሰብ ከለኻ በይንኻ ይስምዓካ፣ ምስጢር ትተሓባባ። እዚ እንታይ እዩ? እቲ ፍቕሪ ጨኑ ኣሎ። ንምንታይ? ድኹዕ ውሒድካ፣ ማይ ኣውሒድካሉ፣ ሓርር ኣሎ። ፍቕሪ እውን ሓራራ እዩ። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ እዩ። ብጣዕሚ ኩሉ ግደፊ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ እሱ ማንም ዝፈልጦ እዩ። ብዘይብኡ ኣነ እንታይ ኮይነ መሲልኪ ናብ ቴራፒስት ደየድልየኒ? ቢኮዝ፣ ኣብዚ ዓድና፣ ኣብዚ ኤርትራ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ "ውይ ወደይ፣ ወይስ ተኸፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ።" ባዕሎም እቲ ህዝቢ ባዕሉ ቴራፒ ድበካ። That's why ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ዘየቕብለካ። ኣየድልየካን። እንታይ ምኸድልየና እዩ? ባዕልና ተጠምየ ገዛ ክመጽእ ድሓን ንበልዕ ኮይነ፣ እንተኾይነ ጭነቓት ብዛዕባ ጥሜት እንዳሳ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ ወይ ገለ ድየ ገለ ከዓ ኣብኡ ኣይበጽሕን እየ ዘለኹ። ትሕብሕብኒ የለን። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። እምበኣር ከስ ናይ ሎሚ ተወዳዳሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ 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 ክትመውት ኢኻ፣ ፋጨ፣ ግደፍ። የቐኔለይ፣ የቐኔለይ ጀምዓ፣ ሞራልኩም ጥራሕ ኣክሊ። Thank you, thank you, thank you። ኣትሑዙለይ ወላ ኣትሑዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን፣ እቲ ሕጊ ትፈልጥዎ ኢኹም፣ ዘረባ የለ። እወ፣ እወ፣ በጃኻ ኢለካ ስኻ ኢኻ ዘረባ ተብዝሕ ዘለኻ። ኣሰልቺኹምና እኮ። ብኦቨር ታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ጌሩ ክድረዝ ኣለዎ። ኣይ፣ ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩላ በሎ በጃኻ ኢለካ። ንዓስከ ስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራ፣ ሓደራ በጃኻ ኢለካ። ኣብታ ፍረ ነፍሰይ እንዲኻ ዳተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራ ኸፋጭ ዓርኪ ሎሚ ከይተሽክለና በጃኻ ኢለካ። እወ፣ ትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክጉልብጥ። እሞ ተጠወባ ናብቲ ሓደ እኮ እዩ ዘሎ። እወ፣ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን፣ ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ፣ ሸይፎ። ኣጻሪለ እዚ ፕሮፌሽናል ኣይኮነን። ተሸርሽር። ሸይፎ፣ ነጊረካ እንዴ። ነጊረካ እንዴ፣ ከልየኒ ጥራሕ። ከልዮ፣ ከልዮ። ሄ፣ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ፣ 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 ዝዓርኪ፣ ቅረብ፣ ቅረብ፣ ቅረብ። የለን፣ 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 የለን። ካልእ ጸውዕ በጃኹም ኢለኩም፣ ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዩ ዝዓርኪ፣ ኣይፈገድካ እንዲኻ፣ ኣይፈገደን፣ ኣይፈገደን፣ ኣይፈገደን። እስከ፣ እስከ፣ ኣታ ኣይተሰልችወኒ፣ ኣታ በለኒ። ኣታ የለን፣ ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ፣ ፋጨ ሸይኑ ኣሎ መስለኒ፣ ሸይኑ። መብራት ወልዑለይ፣ መብራት። ኣሎ ኣብቲ ዘለዎ ንህይወት ኣብ ዘይምህላዋ፣ ንሎሚ እናተቓለሳ ንጽባሕ ዘማዕድዋ። ምንባር እኮ ምብላዕ ምስታይ ጥራይ ኣይኮነን፣ ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ፣ ነቲ ንስኻ ብንስኻ ምርኣይ እዩ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር፣ ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ፣ እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ፣ ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ፣ ከምቲ ንኹሉ ዝደሊ ክመርሖ፣ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። ካብ ሰብ ኢኻ ተወሊድካ፣ ግን መን ሰብ ጥራይ ውለድ ኢልካ? ዕላማ ጥነስ ተንከባለል፣ ሽዑ ሰብ ዘይኮነ ራኢ ክትገላገል እያ ትብል። እዛ ክሓተካ ኣለኹ። ዓርኪ ነይራትካ ዶ? ንዓኻ እኮ ብዙሓት ነይርና ዋና እዩ። ምናልባት ምስ ዕድመይ ርኢኺ ገለ ከምዚ ምስ ብዙሓት ኣዋልድ ዝዞር ክኸውን ክስምዓኪ ይኽእል ይኸውን። ሓቂ ሓይሽ ግን ኣነ ብዓይኒ ፍቕሪ ዝተጓዓዝክዋ ሰብ ምስ ሓንቲ ጥራሕ እያ። ንሳ ኸኣ ብሰዓት እዚ ብህይወት የላን፣ መኽሰብ ትበሃል። ምስ ናይ ልዋም ተመሳሳሊ ዓይነት ህይወት ዘለዋ እያ። ከምዚ መርዓ መንቀጽ ደም ገለ ዝበሃል ኣርእስቲ ምስ ተላዕለ ክትቅበሎ ስለ ዘይከኣለት ቀቲሎማ። እወ፣ ልዋም ኣዕሊላትኒ ነይራ። ተዘይተጋግየ ከማን ንዓኣ ካብ ከምዚ ተበጊስካ ኢኻ ክትሕግዛ ወሲንካ ምሽ? እወ፣ ንልዋም ኣብቲ ፈለማ ብስራሕ እንዲና ተራኺብና፣ ሌላና ብስራሕ እዩ። ድሕሪኡ ግን ብዙሕ ምስ ኣዕለልና፣ ምስ ናይ መኽሰብ ተመሳሳሊ ዓይነት ህይወት ርእየላ። ከምዚ በቃ መኽሰብ ብመንፈስ መጺኣ ግድነት ክትሕግዛ ኣለካ፣ ደመይ ከተንቅጾ ኣለካ ገለ ትብለኒ ዘላ ኮይኑ ተሰሚዕኒ። ምኽንያቱ እዚ መርዓ መንቀጽ ደም ገለ ዝበሃል ነገር ብዙሕ ቁስሊ ስለ ዝገደፈለይ ብዘይ ቀልዓለም ክሕግዛ ተበጊሰ። ሓቅኻ፣ ጽቡቕ ተበግሶ ኢኻ ወሲድካ። ግን ከምዚ ክትሕግዝ ኢልካ ካብ ተበገስካ፣ ልዋም ጥራይ ዘይኮነት፣ ብዙሓት ከምኡ ጸገማት ዘለወን ኣብ ገዘአን ሓቢኦንኦ ዘለዋ ስለ ዘይሰኣና፣ ንዝምልከቶ ኣካል ክትተሓባበር እዩ ዝሓይሽ፣ ተዘይተጋግየ። እወ፣ ዝምልከቶ ኣካል ኣሎ እንድዩ። ግና ንስኻ ኸኣ ብዓቕምኻ ገለ ክገብር ኣለኒ ኢልካ ትሓስብ። ብኣብ ከባቢኻ ዘሎ ብትፈልጦ ዛንታታት ኢኻ ክትሕግዝ ትብገስ። ኣነ ኸኣ እዚ ናይ ልዋም ዛንታ ምስ መጸኒ ብዘይ ቀልዓለም ክሕግዛ ተበጊሰ እየ። እንተሓሰብክዎ ግን ንሓንቲ ልዋም ከማን ክሕግዝ ክንድዚ ገልጠምጠም ዘሕለፍኩ ናይ ብዙሓት ሰባት ጉዳይ እንተዝሕዝ እሞ ዘይከኣል ነገር እዩ። ምኽንያቱ ብባጀት በልዮ ብግዜ ብኹሉ ዘይከኣል ነገር እዩ። ስለ ዘልዓልናዮ እምበር ብውልቂ ክግበር ዝኽእል ነገር እኮ ኣይኮነን። ብኸምዚ ተበጊሱ ዝምልከቶ ኣካል ተሃልዩ ግን ምስኡ ክትተሓባበር እዩ እቲ ዝሓይሽ ነገር። እወ፣ ብዓብዪ እኮ ሕጊ ኣሎ። ኣብ ትሕቲ ሕጊ ግን ኣብ ቦታ ሰላም፣ ጓል ኣንስተይቲ ከም ዘፍቀረትካስ ከመይ ጌርካ ትፈልጥ? ኦኬ፣ ጓል ብጣዕሚ ሺ ኬር ኣላት፣ ብጣዕሚ እያ ኬር ትገብር ኣብ ልዕሌኻ። መዓልታዊ እንዳደወለት፣ መዓልታዊ ክብለካ፣ ኣብ መዓልቲ 10 ግዜ እውን ክትድውለልካ ትኽእል እያ፣ ቸክ ክትገብረካ ትኽእል እያ፣ በሊዕኻ ዶ፣ ሰቲኻ ዶ፣ ደቂስካ ዶ፣ ኣቲኻ ዶ፣ ወጺኻ ዶ። ንደቂ ኣንስትዮ፣ ንደቂ ተባዕትዮ ግን ሰምሃው እዚ ናብ ጭቕጭቕ እዩ፣ በቃ ናብ እንታይ ገይረ እየ፣ ልክዕ ከም ቆልዓ እያ ትሪት ትገብረካ፣ ናብ ቆልዓ ገጻ እያ ትልወጥ። ብፍላይ ኣብ ፍቕሪ ብትኣትወሉ ሺ ዳዝንት ኖው፣ ዋላ ንሳ ኣይትፈልጥን እያ። መሓዙታ ተብዝሕዮ ኣለኺ፣ ክንድዚ ምጽሓፍ፣ ክንድዚ ምድዋል ኣይተብዝሕዮ፣ ከይንዕቐኪ ገለ እንዳበልኣ ከለዋ፣ ከምኡ እንዳበልኣ ከለዋ፣ እሳ፣ ዩ ኖው፣ ሽቓ ከይዳ ተሓቢኣ ጽሒፋትልካ ኣላ። ኢትስ ላይክ ዳት። ደቂ ኣንስትዮ ከምኡ ዓይነት ባህሪ እዩ ዘለወን። ሶ ኣት ዘ ሴም ታይም እንድሕር ርኢኻዮ በርዝደይ ናታ እዩ ንበል፣ በርዝደይ ናታ እዩ፣ ወጺኻ ድራር ጋቢዝካ ገለ ገለ ዓይነት ጊፍት ወርቂ ገዚእካላ ኣብ ክሳዳ ጌርካላ፣ ግን ኩርሲ ስሒብካ ኮፍ ስለ ዘየበልካ ኮርያ ኣላ፣ ወይ ጃኬታ ስለ ዘየውጻኻላ፣ ወይ ከዓ እታ መጀመርያ ኩላሶ እታ መግቢ ድሓዝካያ ንዓ ስለ ዘይኮለስካያ ኮርያ ጽናሕካ። ሶ ደቂ ኣንስትዮ ናብ ቆልዓ እየን ዝልወጣ ኣብ ፍቕሪ ብዝኣትዋሉ፣ ንዓኻ ከዓ ኣት ዘ ሴም ታይም ከም ቆልዓ እየን ከዓ ትሪት ዝገብራኻ። ሶ ኣብ ፍቕሪ ኣብ ዝኣትዋሉ ከምዚ ዓይነት ካራክተር እዩ ዘለወን። ሶ ፕሊስ እቶም ደቂ ተባዕትዮ ኣንደርስታንድ ግበርዎ። ጭቕጭቕ ኣይኮነን እሱ። እሱ ዘ ወይ ሰን ፍቕረን ዝገልጻሉ እዩ። ደቂ ተባዕትዮ ሎጂክ ስለ ዝኾንና እዩ። ዩ ኖው፣ ኣነ ወርቂ ገዚኤላ ክንድዚ ሽሕ፣ ክንድዚ ካብዚ ናብ ከምዚ ከይደ፣ ክንድዚ በርዝደያ፣ ክንድዚ ጥፊኤላ፣ እሳ ከምዚ ኢላ ትኹሪ ገለገለ ክትብል ትኽእል እያ። ንኡሰን ከምኡ ይኮና፣ ጀስት ናብ ቆልዓ እየን ዝቕየራ። ንሕና ሎጂካል ኢና። ሶ ዊ ኣር ዲፍረንት። ነዚ ነገር ዝተረድኡ ጋድ ብለስ ዩ፣ ኣይ ላቭ ዩ ኦል። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደለይ። ፒስ ኤንድ ላቭ። ኣይ ላቭ ዩ። ሎሚ እኮ ቀደም ደቂ ኣንስትዮ ተፈቲሐ፣ ክልተ ብዕራይ ተዋሂበ፣ ምስ ጎባጉበይ ተሓናቒተይ ሓዲግኒ ዝብላ ዝነበራ ኣዴታትና እየን። ሎሚ ኣብ ገዛ ኮፍ ኢሎም መዓኮሮም ከምዚ ጸፊሑ ሙሉእ መዓልቲ ተፈቲሐ እንዴ ፍትሑ እንዴ ዝብል እኮ ወዲ እኮ ቀደም እኮ ሓዲጋቶ ከይዳ ከማን ከይበሃል እንዳ ዓለቦኣ ከይዳ ኣላ ንግደት ከተሕልፍ፣ እንዳ ዓለቦኣ ከይዳ ኣላ ንእሽተይ ሓዋ ምርዖ ኣሎ፣ እንዳ ዓለቦኣ ከይዳ ኣላ ሓፍታ ከተሕጽን ይበሃል። ሓፍታ ተሓጺና ምልሶት ሓፍታ ክትበጽሕ ከይዳ፣ ኣዲኣ ተጸሊእዋ ክትሕግዞም ጻህያይ እንዳ ዓለቦኣ ከይዳ ኣላ በሃል። ወላ ኮርያ ዝኸደት መርዓት ቀደም ፈቲሓትኒ ከይዳ ማለት ሞት እዩ። ስንጥቕ ተበሉ ኣቦታትና ከምኡ ይብሉ እዮም። ኣብዚ ናይ ትግርኛ ባህሊ ወይ ከዓ ኣብዚ ናትና ባህሊ ሲ ኣይበሃልን እዩ፣ ነውሪ እዩ። ሓዲጋትኒ ከይዳ ክብል ሰብኣይስ ሞት ትቕድሙ ኣይብሉን እዮም ኣቦታትና። ኣይብሉን እዮም። ጸግጸግ ኢላ ናብ ስድራኣ ተኸይዳ ኣቦኣ ተቐቢሉ ብበትሪ ቋሽሚዱ ስለ ዝመልሳ በቃ ይኸዱ። ሰበይተይ ገዲፋትኒ ኢሎም ዊስኪ ጠምጠም እንዳበሉ እንዳነፈጡ ኣብ ቲክቶክ ኣይኣትዉን እዮም ነይሮም በዓል ኣቦታትና። ፍጹም። ሰበይቱ ተገዲፋቶ ተኸይዳ ዕርፉ ልዒሉ እንግዩ ንግራቱ እዩ ዝኸይድ። ደረት ይሕሉ፣ ግራቱ ይሕሉ፣ ይሓርስ፣ ይዘርእ። ኣቦኣ ከዓ ኮብኪቦም ምዒዶም ኣቦኣን ኣዲኣን ከዓ ገዝኣ መልስዋ ናብራኣ ከዓ ትገብር። ከምዚ እዩ ነይሩ ቀደም። ሎሚ እኮ ሰበይተይ ፈቲሓትኒ ከይዳ ኢሎም እኮ ኣድቨርታይዝ ዝገብሩ እኮ ዊስኪ ሒዞም ኣብዚ ኣወዳት እዮም። I'm so sorry። ብዙሓት ከምዚ ጽልኢ ናይ ደቂ ተባዕትዮ ዘለኒ ገለ ዝመስለኩም ሰባት ኖ። ኖ፣ ኖ፣ ኖ። ሓደ ነገር ንኽሲ ጽቡቕ ኣይኮነን ክብለካ ከሎ ሰብ ከመይ ውዒልኩም? ሚልካ ጓለይ፣ እዚ ኸኣ ተላለይ እየ ሓንጎል ይበሃል። ናትካ ድበሎ ብትረኽቦ ይፍለጥኒ ኢለ። ኣቢ ሕሳቡ። ኣብኡ ኣሎ። ሂዳ ሓንጎል ወደይ። ጽቡቓት ኣዋልድ ኣይፈቱን እየ። ጽቡቓት ጽዩቓት እየን። ወረ ብርሃንን እየ። ሓፍተይ ጽብቕቲ ብምዃና ብዙሕ ባእሲ ኢና ኣሕሊፍና። ወይለ፣ ኣንቲ እዚ ወዲ ገለ ናይ በጻሕናዮ ምስጢር ከይሃለዎ ኣይተርፍን እዩ ሚልካ ጓለይ። እዋ፣ ናይ ምንታይ ምስጢር? ጽሉል እዩ። ካብ ጽቡቕ ገጽ ጽቡቕ ቃላት ኣይወጽእን እዩ። ወረ መዓስ ምስ ተሰርሐን ምስ ተሰርዐን እዩ። ቆርበቱ ክሓጽብ ዝውዕል እኮ ንልቡ ይርስዖ እዩ። ማይ እኮ ሃልሃልታ ይብሉን፣ ሰሓቕ ከኣ ሃፈጽታ እዩ። እቲ ሓዊ ውሽጢ ተኣጒዱ ኣሎ። ሕጉስቲ ኣይኮነትን። ርጉእ ልቢ የብላን እዛ ሂዋን። ፍቕሪ ስድራ ቤት ዝጎደላ፣ ካብ ገዛ ኣብ ደገ ትነብሮ ዝበዝሕ እዩ። እንታይ ጠሪፍዎ ሚልካ ጓለይ? ከይዱ። ሰማይና ምእታዊት ስፈሊጥኪ ይብኣ ከሎ በቃ። ኣታ ሓወይ፣ ኣፍካ ዝሃበካ ኣይትዛረብ ሕራይ። ኣፈይ ጌጋ ሂበኒ እዩ። ካብ ልበይ ስለ ዝቕበል፣ ነቲ ዝበልክዎ ከም ዘይትኽሕድዮ ርግጸኛ እየ። ከመይ ኣቢላ እንተ ሓንጎል ወደይ? ኣይናታ እንዲኻ ቀቢልካያ? ለልክዓ በቃ። ኣቦ ሕሳቡ። 70 ዶ ትገብሩ? ምስ ኣረግካ እንተዘይዓቢኻ፣ ምስ ሞትካ ኣይዕበን እዩ። ዓበይቲ ንኣሽቱ ኮይኖም ዝዋስእሉ ሰለስተ ንጹራት ምልክታታት ቢቢሲ ገሊጻቶ ነይራ። ናባይ ዶ ግዒዝካ ድሮ? በይናውነት ማለት ሓዳሩ ዝፈንጥሐ ሰብኣይ ወይ ሰበይቲ፣ መንፈሳዊ ምህማነ እቲ ሳልሳይ ከኣ። በል ይኣኽለካ። እዘን ክልቲኣን ይኣኽላኒ እየን ሓንጎል ወደይ። ክገርመካ ከኣ ሕጂ ዶ ክሕሱ ኮይነ ኣብዘን ክልቲኣን ኣለኹ ኣነ። እንተ ሓሰኹም ሰምዓኩም እምበር መዓስ ኣምነኩም ኮይነ። ዶ? ወይ። ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ፣ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን፣ በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ እንታይ ዘይሃበኒ ዘይብሎ ማለት፣ እቲ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ፣ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተሪኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ፣ ዝኾነ ነገር ከይተጀመረት፣ ዝኾነ ከይበለትኒ፣ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። እቲ ዝዓበየ ዶላር። ዳይ ሚሊ ሞተር በቃ ሚሊ ኸዓ ሕጂ ተረዲሕኒ፣ ሕጂ ርኢኻ ሚሊ፣ ሕጂ ከምዚ ትሓትለኩ። ዳይ ሚሊ ኸ? ሕጂ ሚሊ ኸዓ ተረዳ? ሕጂ ተኣሲሩ ዶ ሕጂ ኢሎምኻ? ሕጂ 100 ካብ 100 ከም ተኣሰረ መን ይፈልጦ? መን ርእይዎ? ሕጂ ሚሊ ከም ተኣሰረ? ጽቡቕ ኣምጺኻ ሕጂ። ሚሊሲ መን ይፈልጦ? እንታይ ክገብር ተኣሲሩ? ሕጂ በይኒ፣ ሕጂ ከምዚ ከዓ ጽቡቕ። መን ዝፈልጦ ዘይብሉ ሳክት ንሕና ጥራይ ንዛረብ። እቲ ሓደ ሰሪቑ ይብል፣ እቲ ሓደ ገለ ገለ ይብል፣ እቲ ሓደ ገለ ገለ፣ እዚ ተረድሃም፣ እዚ እቲ ህዝብና ተረድሃም። ንወዲ ሰብ ከመይ ጌርካ ተጸልሎ ጥራይ፣ ከመይ ጌርካ ትእምኖ እዩ እዚ ሕጂ። ሕጂ ሚሊ ወላ ሓንቲ ንፈልጦ የብልና፣ እንታይ ገይሩ ተኣሲሩ፣ እንታይ ኮይኑ ተኣሲሩ ድዩ? ወላ ሓንቲ ደሃይሲ የብለይን፣ ወላ ኣነ ንባዕለይ። ሕጂ ተረዳ ከምዚ እዩ። ሕጂ ደሃይ ዝፈልጥ የለን። ሳክት ሓደ ብዚ እንታይ ይብል? ሓቅት በቃ ሳክት ክጸላ እዩ። ሓንቲ መዓልቲ ሳክት ወይ ዝተባኣሶ ገለ ወይ ሓንቲ መዓልቲ ገለ ዝገበሮ ኣብዚኣ መፂኡ ሕማቕ ይብል፣ ሕማቕ ይዛረብ ወይ ከዓ ሕማቕ ሰብ ተረዳን ሰብ ተረዳ ሓደ ጭንቀት ኣለዎ። ኣያ ሸላ ካርማ ስኢልኩም ካርማ ክትብላ ዕድመኹም ሙሉእ ከዓ ኮመንት ናይ ደሃይ ዲያናኸ ዲያና ዳ ኣላ እንደ እንታይ ኢኻ ኮንካ? ሕጂ ምሕረት የውርደሎም ኩሎም ኣብዚ ዓለም ዘለዉ ኢልኩም ጸሎት ግበሩሎም። መወዳእታ ዓለም ትመጽእ ኣላ። ኢላ ኢላ ኮሊላ ኮሊላ ኮሊለ ኮሊለ ወዲ ተወሊደ ሸላም በልኩ። ኣይትጭነቑ፣ ብዘለኩም ተመስገን ኢልኩም ናይ ሰብ ኣይትርኣዩ። ሰብ ድላዩ ይኹን፣ ተደልዩ ይሰንጠቕ፣ ተደልዩ ይጨደቕ፣ ናይ ሰብ ጽቡቕ ጥራሕ ተመነዩ። ዋላ ነቶም ሕማቕ ዝምነዩልኩም ጽቡቕ ተመነዩሎም፣ ብሎክ ጌርኩም ኣንፍርዎም። በቃ ኣብ ህይወትኩም ሕማቕ ጥራሕ ዝምነዩ፣ ክፉእ ናትኩም ክርእዩ ጥራሕ። ከምኡ ኣለዉ እኮ ሰባት፣ መዓስ እዩ ዝወድቕ፣ መዓስ እዩ ዝዕንቀፍ፣ መዓስ እዩ ሕማቕ ዝዛረብ፣ መዓስ ኢሎም ክፉእ ናትኩም ጥራሕ ዝኣርዩ ሰባት ኣሎ። ካብ 1000 ጽቡቕኩም ሓንቲ ክፍእቲ ዝኣራርዩ ሰባት ኣሎ፣ ደቂ መርገም። እዚኦም ካብ ህይወትኩም ቆሪጽኩም ጥራሕ ኢኹም ተልግስዎም። መሰናኸልቲ ስለ ዝኾኑ ቆሪጽኩም ተልግስዎም። ካብ ህይወትካ ቆሪጽካ ተልግሶም። ሕማቕ ምሕዝነት ንጽቡቕ ልምዲ የጥፍኦ እዩ መጽሓፍ ቅዱስ። ሕማቕ ምሕዝነት ቁርጽ፣ ሕማቕ ፍሬንድ ቁርጽ። ዋላ ኣብዛ ሚድያ ከማን መሓዙትካ ተኾይኖም ቆሪጽካ ብሎክ ጌርካ ምጉሓፍ። ዓበይቲ ናይ ሎማዓንቲ መደባትና እዚአን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምልኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።